ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና። እዚ ሃርሜኒ ሚድያ እዩ። ንሎሚ ሓሙስ 17 ሕዳር ዘዳለናዮም ሓፀርቲ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ሽወደን ንዩክሬን ካብ እትህቦ ዓበይቲ ወታደራዊ ሓገዛት ሓደ ስርዓተ ምክልኻል ኣየር ምዃኑ ተገሊጹ። ባይቶ ንለውጢ ቅዋም ሽወደን ብምድጋፍ ከድምጽ እዩ። ስደተኛታት ኣብ ዝሓፀረ ግዜ ስራሕ ከይረኽቡ ቢሮክራሲ ዕንቅፋት ኮይኑ ምህላው ተገሊጹ። ናይዚኦምን ካልኦትን ዜናታት ዝርዝራት ድሕሪ ዝሓፀር መሰጋገሪት ሒዝናልኩም ክንምለስ ኢና። ደጊምና ምሳና ክትጸንሑ ንዕድም። ሽወደን ንዩክሬን ተወሳኺ ናይ 3 ቢልዮን ክሮና ወታደራዊ ሓገዝ ክትልግስ እያ። እዚ ሓገዝ ስርዓተ ምክልኻል ኣየር፣ ዕጥቂ ከምኡውን 270 ሚልዮን ክሮና ዝዋግኡ ሰብኣዊ ሓገዛት ዘጠቓልል እዩ። እዚ ሰብኣዊ ሓገዛት ንጎረቤት ዩክሬን ዝኾነት ሞልዶቫ እውን ዝምልከት እዩ። እዚ ወራር ሩስያ ኣብ ልዕሊ ዩክሬን ኣብ ዝሓለፈ ለካቲት ካብ ዝኽሰት ንደሓር ሽወደን ዝሓበቶ ዝዓበየ ሓገዝ እዩ። ይኹን እምበር ኣየኖት ሓገዛት ንስርሒታዊ መዓላ ከም ዝወሃቡ ናብ ዝርዝር ክኣቱ ዘይምዃኑ ሚኒስተር ምክልኻል ፖል ጆንሰን ገሊጹ ኣሎ። ቀዳማይ ሚኒስተር ሽወደን ኡልፍ ክሪስተርሰን ብዛዕባ እቲ ብቕድሚ ትማል ኣብ ፖላንድ ጥቓ ዶብ ዩክሬን ዝወደቐ ሚሳይል ሓበሬታ ከም ዘለዎ፣ እንተኾነ ግና ናብ መደምደምታ ክህወኽ ከም ዘይደሊ ንሬድዮ ሽወደን ገሊጹ ኣሎ። ንዝሓለፈ ርብዒ ዘመን ብጸራቢ ዕንጨይቲ ዝምራሕ ኣርባዕተ ሰባት ዘጠቓልል ጉጅለ ኣብ ስቶክሆልም ዝነውሐ ምልክት ልደት ምትካሎም ተፈሊጡ። እዚ ኣሽሓት ጨናፍር ዘለዎን ብእጹብ ድንቂ ኣገባብ ኣብ ጋልማስታን ዝተሃንጸን ጽሕዲ ልዕሊ 30 ሜትሮ ቁመት ከም ዘለዎን ንምስላሙን ምግጥጣሙን ወርሒ ኣቢሉ ክወስድ ከም ዝኽእልን ይግለጽ ኣሎ። ብዙሓት ሰባት ኣብ ጉዕዞኦም ደው ኢሎም እዚ ናይ ብሓቂ ጽሕዲ ድዩ ወይስ ፕላስቲክ እዩ እናበሉ ይሓቱኒ። ኣነ ኸኣ ሓቀኛ ጽሕዲ እዩ ኢለ ምልሰሎም ኣለኹ ክብል ጸራብ ዕንጨይቲ ማግኑስ ኬል ንሬድዮ ሽወደን ሓቢሩ ኣሎ። ሽወደን ምስ ካልኦት ሃገራትን ኣህጉራውያን ውድባትን ዘለዋ ርክብ ዝምልከት ሓበሬታ ንምስታር ብዝብል ቅዋም እታ ሃገር ክቕየር ትጽቢት ምህላው ተመልኪቱ። እንተኾነ ግና እዚ ንመሰል ሓሳብካ ምግላጽ ክዕምጽጽ ከምኡውን ጌጋታት ኣብ ምቅላዕ ንዝዋፈሩ ጋዜጠኛታት ኣብ ሓደጋ ዘእቱ እዩ ክብሉ ኣሕተምትን ክኢላታት ሕግን ኣጠንቂቖም ኣለዉ። ንዕሸላትን ቆልዑን ካብ ረኽሲ ቫይረስ RSV ዝከላኸል መድሃኒት ብኮሚሽን ኣውሮጳ ፍቓድ ተዋሂብዎ ናብ ኣገልግሎት ምውዓሉ ንወለዲ ዓብዪ እፎይታ ምዃኑ ተገሊጹ። ብምኽንያት ረኽሲ እዚ ቫይረስ ናይ ምስትንፋስ ጸገም ዘማዕብሉ ብርክት ዝበሉ ቆልዑ ናብ ሆስፒታል ከም ዝመጹ ሬድዮ ሽወደን ጸብጺባ። ደቅኹም ከም ጓልና ከይሓምኹም ትደልዩ እንተኾይንኩም ነዚ መድሃኒት ክትወስዱ ኣለኩም ክትብል ጓላ ዝሓለፈ ዓመት ብረኽሲ ቫይረስ RSV ብምሕማማ ኣብ ሆስፒታል ትእለ ዝነበረት ኤሊኖር ቢየርስትሮም ገሊጻ ኣላ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ኣብ መወዳእታ ምውሃድ ስደተኛታት ተልእኾኡ ዝኾነ ኤጀንሲ ስደተኛታት ናብ ዝተፈላለዩ ቦታታት ክምድብ እንከሎ ንሞያን ብቕዓትን ስደተኛታት ኣብ ግምት የእቱ ዘይምህላው ተገሊጹ። በዚ ድማ እቲ ምዳበ ንዕድላት ስራሕን ጠለብ ምምሕዳር ከተማን ኣብ ግምት ዘእተወ ክኸውን ከም ዝግባእ ለበዋ ቀሪቡ ኣሎ። ኣብ ኡስተንሱንድ ዝርከብ ኩባንያ ኣጭርቕቲ ውል ፓወር ሓደ ኣብነት እዩ። እዚ ኩባንያ ብዙሕ ዝበሉ ሰፈይቲ ክቖጽር ዝደሊ እኳ እንተኾነ፣ እዚ ሞያ ዘለዎም ስደተኛታት ክመጽዎ ይጽበ ምህላው ሬድዮ ሽወደን ጸብጺባ ኣላ። ዕዉት ምውሃድ ስደተኛታት ንምክያድ ስራሕ ክረኽቡ ምግባር ኣገዳሲ ረቋሒ ምዃኑ መጽናዕትታት የመልክቱ። እምበር ክቡራት ሰማዕትና፣ ንሎሚ ሓሙስ 17 ሕዳር ዝሓዝናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም እናመስገና በዚ ንሰናበተኩም። ሰላም። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።